حيل سلامي يمزلو جن كوينات يمسويهم تلي سلامي يمزلو سموم سلامي تجافيفو من إسيك سلف اللو زبل إمنات من قستيكون ودبيكون هزبون كم هزبي يبلنا على عفار كابز تفتر شفتا متأخخ كابز جمر جميرو مريت تقرأ عرفت يرخبان هوانا من باسي سنورت أو نتمتع عنده نحن أين هتخليني حوحاتي ولي رما يكون حوحات صورين نصروني مسمرة سود كتا زي قات يمون إحنا فتنانا ندابز حيزخل أي سلفنا نبز أرسم مالكم خونا يخد لكم زولكم ناي مسوعة ولدوكو إنا نقول لنا هنا تسلفنا إحنا سوي ناس كالك حرف كنبرس كنتكام يكن بقى تتاحوش ناس فوق كنسرح تتاحوش ناس مريت كلنا من حاسبون صنيحنا انبر مساعات خات سواي مسلك مساعات خان افضل ارسم مالتي بقى انا مسوعات ولدو ترف سوااتنا درجنا زلنا حزون تسلفنا انا حزون كسلفنا تبزلنا هو زيات غراوينا كبر تግራይ ማለት ነው صنع متحري زي مزازبل ጊዜያዊ ልስ ተግሮ አሳቢ ኻውን ዓሲፍ ካውን بخبرون موت دوي ترفي ناي كبر زلوا موت جن أبير قلت أخوانا لكم زلوا أبزنيكم من أسي تجافيفو من أسي كسلف اللوا زبل إمنات من قستيكون ودبيكون هزبون كم هزبي يبلنا إمناتنا يكون أورك خلي تميتي سلستميت من أسي حزنا ليه قادلة ميمي بيلنا لافت الخدسة وخيدو هوانا من باسي سنورت أو نتمتع عنده نحن أين هتخليني حوحاتي ولي رما يكون تم سمرت كوينهم زني هذي مجمرة هو عايز جواري حوحاتي بيرباسه هيكون عندي سيو هذا جنت قمت قلت نجار متزني وناي كله ناي هلا وتجراي سجن حوحاتي هايولون له هيكون عندي نسمع صوتي يا خالي حوحاتنا لا مالتي هجي تعمل مانيبيوليتر فيهم مانيبيوليتر مقورنا ذلهم بر نتاش مول زلمة يكون ناي باور حيلي بتصدقنا أخمي قريت سديد وامل توزل أكلك بتجواز جورو ذلهم ذا بتصدقنا مخانا من مسكرة بتركها كمكو مجلس أوصيهم تمحسينهم كون فيدرال المنجسة تجراي سجونت نوصل مالك هيك خبر لهم أنت تكون صق مالك خالد أمر يقول ما خبر حاجة هون المسألة صنعتي حيل سلامي يمزلو جن كوينات يمسويهم تلي سلامي يمزلو سموم سلامي ديمقراطيزيشن سلامي يزبل لوطي يزبل أنا أزين تنين بتعمل بلان زلواسي أزين خلنا نسرحنا سلامون نسرح ديمقراطية ونسرحنا لوطون نسرحنا تسرح جنكم يكونن بس ديمقراطيزيشن بهالمنقسقاس كوانا أجندنا هريد ناس هنا نوصل هناك كويني هذا نايتقرأ ناي مدير ترعامون كفرس هناك كويني أما نقصنا رأك حلاف نفوس دايجي بقندو مالتي كلاي سراوي السلام الكاها أو عفار كابتي دي إف وصيها نتي دي إف كون خواقع مقبار بقندو بدحري تقع ناي بلسقنا سراويت باك غورو غيركا أما نايتقرأ كونيات أصلاتي فم الله وكاج واقع مولو تايخ بالزين كم رخوين كم تمجي مرة زولو يكونون قالومون تقوارم تعم تفلالي هاو حليف كا دليت منقصقاس دليت لو تبهلون عريز ولا زمسل تواقيمي يكون عندي ناتو علامة مو تفلت وداي بزحات ودواتون لا توي مثل النسو هو طعم حدا غنيا زبهل سي ناتو وانا علامة زين بيرتنيا زبهلا ودوات مبكالي سو وانا سعودي بسم لوطي ناو حدا مصيخا خوانا اجندن كوانا بحريات وطين امنا باور ستراجل وش تخاطوا تبيرتنيا زون بعلو خبكت بمدوي يسرح نسو طبيعي يفلطان طبيعي يفلط كونه توهايلو زين ودواتياتن بمبكال زتمسرتي خسرح ولا يكون إتن بيهروان أي تايمر إني الناس حزة عبيلة نسو حز تخصص خنا قروا لهم تايني وخمر إيه تاتو لهم نجار وزي هذا تايم لك I think توصلنا مع التسبين زبوي مثلاً هالي كذا تنزلهم سنافنا ودوم تتحازق قداي سلطلهم مالتي أو عليهم مسكر هاي حنتم لفلتوا على مالتي هذا تان حنت النجار نتاعي لهم لك نحنا خم ودب أو مقصقاس تلي تلوطي يلنا ودنا سنك مالتي جنرال تاركان جن اسمه حمشن حملة ودنا سنتون حويسو أو مقصقاس كم دول أوجي أول خنا خركر يستوصي حملة وري كم ودب لنا نحنا ودب الآخر يسوي لنا بقول كم ناخد أكلات هالي بقول كم يخون مالتي بدحريز غير نجاراتون الله نودبات أتيخا إنفلتريت يركا أفتم قصقاسون خاطوا نخعينا زكبر من جدي الله بسأركان المراح زي حدا مرأي نسأركان ملعل نجارس نيروي مالت ريو توقع عسفان أحمد قالوا ناتي ابنة سيم ناتي ابنة صراحة يكون مثلا جتاتي وين بمولو سميم قلنا ساتهم من قرتاتهم سلة اللهم نا حدا ودب ناتي ودب ملكة مخزارة نسو خالي من قدوني هو نقدر لنا تحانت ملكة خونا كذا اللجن زي أو على ملكتها كان ودب
نحنا وزي لنا تودي مسجن بسم دليل لوطي كوانا علامو كم زوصين أو هم تأتون أو خاخنا أتون بزيد فيتي من كم زجبرنا فلتيه عينا أيوزي بهرتين التجري وقتم باستراتيجي صراحة استراتيجي هاي بالسجناي ناي تجري بهرتين كهم جواري حدث ناي ملكة ناي بهرتين زخنا والدواتات ترجون كم زي اللون بتفعل عليه من قديم عيان حدث كلاي بخوابي ناي كوا والدواتاتون شحن جوار ناي كوا والدواتات شاچخا تجري عرسون كم زي تأممن بوليتيكا خسر أنت فتيني وردا ورقتنا هبكا بارتي كان أفلت أنا هبكا مالك زي زبر ذلكو تجري ترى تجري كي تلقي تلعلو قانقا تجرينيا زنا تجري نزبال كونسبت بهرا ابنت كي يلقي تحدى بس تحدى مركب كم زي اللو غير كان مقراط زبر ذل استراتيجي زين بمولا تطرني فنم تايلم تلكاني او الله ابو مقص اصلي لو طلع زين بخاب استودوا بوردا استودوا هون مالك زي هز بهرتينت معيان تخيل زلو من قد مخانو بري اب عفار كابز تفطر شفتا متخخاو كابز جمر جميرو مريت تግራይ عرفته يرخبن سلامنا ندليون نوح غزي تسويخيو قطر حدو خينا حيل سلامنا يبل حيل سلام زي مخانو ناي كوينات حيل مخان خا بتغبار ابناي تግራይ بوردرات اريناي كويناتي ندلن سلامنا ندلي بارنتي ندلن نصانتينا ندلي زولو ነገራት ከዓ ኩናተይ ندلن ኢሎም ኩናት ዝገብሩ ምዃኖም ተረዲናይና እዚ ግልጽ እዩ ቲዮሪ ይኮነን ከምዚ እዮም ዝብሉ ኢልና ነርደሉ ነገር አይኮነን ነውሕ ግዜ ኩናተይ ندلن ኢሎም ኣብ ትግራይ ዓንዲሮም ጉባኤ ክነካይድ ደለይቲ ኩናት ኢሎም መንግስት ክንምልስ ደለይቲ ኩናት ኢሎም ብሪያሊቲ ኩናተይ ندلن ናወሉ ኩናት ዝውልዑ ንመን ምዃኖም ግን ያው በግልጽ ርኢና ያሚና ኩናተይ ندلن ማለት ኢድና ናሃብ ማለት ከም ዘይኮነ በሓደ ገጽ ምርዳ አይደልዩ በኻሊ ገጽ ከዓ ኩናተይ ندلن ናወሉ ናይ ኩናት አካላት ምዃኖም ድማ ምርዳ አይደልዩ በኹልቱ መንገድ እንተራናዮ ሰላሚና ندليውን ነውሕ ግዜ ተሰዊኽዩ ንሕና ሰላሚና ندلي እናበልና لعل 3 ዓመትን ገለን ተቀሚጥና ኣለና ይኹን እንበር በተሰላማው መንገዲ ዝኾነት ነገር ምዒት ብል ድማ ይረአና ምናልባት ክትልወጥ ትኽእል ብጉልበትና ያ ካፍት ሪያሊቲ ክንብገሶ ዘለና ማል ኹይናት መሪጽናዮ ሰላም ጸሊናዮ ይኮንና ናብ ዝኾነታት ዚናአቱ ትሕተና በአግባቡ ዘይምለስ ምህላው ውዒልና ናብ ሓደ እክበብ ዝወልና ለውን መዘናግዕ ስደደልና ምህላው ምርዳእ ካ አይደልዩ كم تعنتو خاب يونيفرسيتي زولا حدا بصاي ياو امباسادر يمصا لوخ مبراق افريكا يمصا ببوان يلا اخو يمصو كمص خلو انتي يغورلو زول كم زمرد ايدلي قدمو كله مسلسه سبات مسرعه سباتينا تفراري من ايلو كم تعنتو زولكمو بلصقناس ناي منلوخ يزبل قلصي نسخي يودق نسخي يطفئ غحبيلو كويومي نا ኢትዮጵያ ዝነበረ ፖሊስ ብሙሉ ዳሕድ ሕኮን ደገ خفت ገይርሎም እዩ ስለዚህ ክጠፍኦም ይደልዩን ትክክል እዩ ንዓኦም ክጠፍኦም ይደልዩን ንሕና ወን ናፍትናቱ ምጥፋእ ክናአተ ይደልዩን ይኹን እንበር ንሕና ወን ድማ ክንጠፍእ ይንደልን ክንጠፍእ ስለዘይ እንደልውን ኢና ተወግሶን ወስድ ዘለና ኩሎም ዘመዲሳ ዝኔው ጠላማት ንኸይንስ ማዕማዕ ተስማዕምዖምና ዝኸዱ ኸደምቲ መራሕቲ ትግራይ ጠሊሞምና ዝኸዱ ምን መሊሶም መጀመርያ ሕመቑ እናቶም እዩ ሕወሓት ጽሩይን ንጽሩን መስመራ ሕወሓት ዋጋ ዝተኸፈለሉ ስርዓት ጽሩይ ዓለም ዝፈለጦ እዩ ሕጊ ጥሒስና ሙሩኽ ወታደር ክኾን ዘይግባእ ወታደር ጌርና ሕዚ ዛ ሙሩኽ ትብል ቃል ንኽጠፍእ من كتفولهم زوجين يتقالوا كتفولهم زين فلتينا مشتر ملو بميننا خلا على عبيلنا خنزرزر لهم مالتي استقال لا يزك تفولهم استقال لا يزي متفاع مالت ما هذا تقراي متفاع مالتي تمسرت هاوي نجر حدر بتجباريو حدري بتجبار أنت غيني إمبر كالي مواصو يبل زي أن يتقال لا تاريخ صرح يتقال لا منخرنا عن أي حزب تقرايو عند حقوق ناي حزب تقرايو ኢትዮጵያ ከም ኢትዮጵያ ክትፍለጥ ዘግበረ እንኮ ሕብረተሰብ ትግራይ ኣውዝየሎ ተጋዳላይ ማለት እዩ
ህዝብ ትግራይ ኣብ ህዝብ ትግራይ ጥርጣሬ ምንም ቅንጣብ ተኣክል ጥርጣሬ ይብልናን ክንጠራጠር እንኳን ደብ ተጋዳላይት ኣብ ህዝብ ትግራይ ዝጠራጠር ነገር የለን ኣብ መሪሕነት እዩ ኒየቱ ሕማም ህዝብ ትግራይ ምጥፋእ ማለት ሕወሓት ኣይኮነት ሕወሓት ዝብሉና ዘለው ንዝን ሻጥር እዩ ሕወሓት ማለት ህዝብ ትግራይ ምዃኑ ይፈልጥዎ ኣለዉ ስለዚ ህዝብ ትግራይ ሕወሓት ክነጥፍእ ህዝብ ትግራይ ምጥፋእ ማለት ስለ ዝኾነ መዋፅአና መዓንጠና ሸጥ ኣቢልና ክንቃለስ ኣለና ንቃለስ ኢና እውን ዘለና ኩሉ ተቃላሳይ ዘውዝን እዮም ስለዚ ሕዚ እውን ትወጢኡ ዝኒ ሕጊ ክትግበር ኣለዎ ሕድሪ ብተግባር ዘበለን እዚ እዩ መዋፅኦና ቃልሲ እዩ ክንብል ከለና ሌላን ጉደላን ዘይብሉ ማለት እዩ መኸት ኣጋጥሞ እንድሕር ኮይኑ ንሱ ውድቀት ተዘየጋጢምዎ ንሕና ፈተናና እንዳበዝሐ ይዝኸል ኣብኡ ክፍተን ክኽእል ኣለዎ ዲፕሎማሲኣ ክፍተን ክኽእል ኣለዎ ዲፕሎማሲኣ ብዝተፈተኖ ቁፅሪ ዲፕሎማሲያዊ ውድቀት ብዘጋጠማ ቁፅሪ ንሕና እንዳተረብሓና ኢና ንኽእል ንምንታይ ናይ ኢትዮጵያ ውድቀት ስለ ዝረብሓና ኣይኮነን ኢትዮጵያ ብዝደልደለት ቁፅሪ ስለ ትወቕዓና እዩ እዚ ኢልና ክንከድ ከለና ግን ሸለል ባህላዊ መንግስቲ ስለ ዘለና ከምዚ ዝበሉ ጉዳያት ከጋጥሙ ከለዉ ክንጥቀመለና ኢሉ ዝረባረብ ኢሊት ስለ ዘይብልና መንግስቲ ስለ ዘይብልና ኣብዝዩ ሓያል ናይ ምንቃሕ ስራሕ ክንሰርሕ ክንክእል ኣለና ደደቢት እውን ክሰርሕ እዩ ከምቲ ንሰርሖ ዘለና ካልኦት ሚድያታት እውን ክሰርሕ ኣለዎን እዩ እቲ ጉዳይ ትግራይ ዘግለለ እዩ ጠቕላላ እቲ ናይ ምክክር ኮሚሽን ንኤርትራ ታርጌት ዝገበረ ቀይሕ ባሕሪ ታርጌት ዝገበረ ጥራሕ ኣይኮነን ትግራይ ዘግለለ እዩ ትግራይ ኣብ ዘየላትሉ ስለ ትግራይ እዩ ዝድለት ዘሎ ስለ ትግራይ ዝውጋዕ ዘሎ ኦኬ ክልላት ናይ ምፍራስ ዓዲ ናይ ምፍራስ ባንዴራ ናይ ምቕያር መሰል ዓርሰ ውሳነ ናይ ህዝብታት ምልዋጥ ከም ዘለዎ ዓንቀጽ 39 ከውፅዎ እዮም ዝኸዱ ዘለዉ እዚ ብግልፂ ዝገብርዎ ዘለዉ እዩ ስለዚ ንሕና ኸ እንታይ ኢና ንገብር እዩ ኣነ እንተዝኾነ ሕዚ ዳይሬክሽን ዝህብ ሰብ ኦፍኮርስ ኣብዚ ሚድያ ኮይና እውን ዓርሲ ዝኸኣለ ቃልሲ እንዲና ነካይድ ዘለና ግን ተዓዲ ዝመርሕ ሃይለ እንተኮይኑ እንታይ እዩ ዝገብር ከም ዝኽብል ከለኹ ሃይለ ዓዲ ክመርሕ እዩ ዝደሊ ዝኸድ ዘሎ ገለ ኢልካ ክትሓስብ ኣይኮነን ኣነ እንተኮይነ ኢልካ ምሕሳብ ደስ እዩ ዝብለና ኣነ ምክንያቱ ፐርሶናላይዝ እንተገይርካዮ እቲ ጉዳይ ባያዝነሰ ይህሉን ንዑ ኢለ ዝኸይድ ስለዚ ኣብ ቅድሚት ዘሎ ሰብ ክገብሮ ኣለዎ ኢሉ ዝሓስቡ ኣነ ሓደ ተተረኽ ክፍጠር ክኽእል ኣለዎ ሕዚ ንምንታይ ሕገ መንግስቲ ቀይራ እንዲያ ክትመፅእ ኢትዮጵያ ንሕና ሓደ እቲ ምክክር ኮሚሽን እየ ዝብል ዘሎ ክቋቋም ከሎ ይነበርናዮ ኣይንፈልጦን ካልኣይ ሕገ መንግስቲ ዝቕየረሉ መንገዲ እውን ብሕገ መንግስታዊ መንገዲ ኣለዎ ከን ክልላት ክሕተት ኣለዎን ኣይተሓተትናን የለናሉን ዝድላዮም ተገበሩ የለናሉን ዝብል ተረኽ ክትረኽ ኣሎ እንዳተመርሐ ኣንፈት እናተዋህቡ ሓደ ንሱ እዩ ካልኣይ እዚዩ ዲፕሎማስያዊ ፅዕንቶ ኣብ ትግራይ ክመፅእ ምእንታን እንድያ ትሰርሖ ዘላ ኢትዮጵያ ዋንዑ እተው ኣይንኣት እንተኢልኩም ከዓ ዝተባሃለ ተወሰነ ተቐበሉ እንዲ ክበሃል እዩ ባይዘወይ ታይሎም እዮም ከምኡ ዝብሉና ኢልካ ተጃሂርካ ኣይትኸይድ ዓቕሚ ከም ዘለካ ኣይትኸይድ ዓቕሚ የለን ንኣሜሪካ ዝጠዊዕ ዓቕሚ የብልካ ኦፍኮርስ ኣብ ሓንቲ ላዕላዊት ዓዲ መፅኦም ከምኡ ገይሮም ክቕይሩ ይኽእሉ ዶ ብቆቦ ብዋጃ ጥሙጋ ከባቢ ከኣቱ በዚዩ ናይ መካናይዝድ ናይ እግረኛ ከምኡውን ሓይሊ ኣየር ተቐናጀወ ኦፕሬሽናት ከካይዳ ኢልዮ ውፅዎ ዘሎ መካናይዝድ ሓይሊ ብጣዕሚ ብዝገርም ነቲ መካናይዝድ ሓይሊ ናይ ባዕሉ ስለ ዘየኣምኖ ናህና ሸፋቱ ናይ ትግራይ ሸፋቱ መካናይዝድ ሓይሊ ናብ ስልጠና ኣትዩ ኣሎ እዚኣቶም ፅንዒ ኢለ ብደንቢ ዝርዝር ክነግረኩም እየ ማለት እዩ ነገር ግን እንታይ እዩ ብሓፈሻ ኣብዚ ዘቕምጦ ዘለኹ በዚ ብናይ ቆቦ ግንባር ብፍላይ ብዋጃ ጥሙጋ ከባቢ ካልኦት እውን ኣለዉ ክቆፅረልኩም እየ በዚዩ ሰለስቲኡ ኣቀናጅዩ ሓይሊ ኣየር መካናይዝን እግረኛን ኣቀናጅየ ከኣቱ እየ ዝብል ብቆቦ ከባቢ ሓዙ the same to that ብዓፋር ከባቢ ዓፋር ሙሉእ ብሙሉእ ቦርደር ናይ ትግራይ ቀሪበ እየ እዩ ዝብል ካብ ሸኸት ጀሚሩ እስካዕ ዙርያ ናይ ጭፍራ ቦርደር ኣምሓራ ቀሪበ እየ እዩ ዝብል እስካዕ ኣዝዩ ሓይልታት ኣሰሊፈ እየ ይብል ኣብዚ ዘሰለፎም እውን ናይ ዓፋር ሓይልታት ኣለዉ ናይ ባዕሉ
ናይ ባዕለ ሰፋ ቸኮል ሓይልታት ኣለዉ ሸፋቱ ናይ ባዕልና እውን ኣለዉ በዚሁ ነሰሊፍ ኣለኹ ይብል ኣሎ ሲሚላር ቱ ናይ ቆቦ ዝበልክዎ በዚሁ ከባቢ እውን ሰለስቲ ዝተቀናጀወ ሒዘ ከኣቱ እየ እዩ ዝብል ነገር ግን ኣብዚዩ ፍልይ ዘብሎ እንታይ እዩ ንድሕሪት ዝርኢ ንናይ ዓፋር ሓይልታት ምናልባሽ ብላዕላይ ብናይ ጅቡትን ኣዲስ ኣበባን መንገዲ ነዚዩ ከይቆርፁ ሓይሊ ድማ እንዳጠንከረ ስለ ዝመፀ ናይ ዓፋር ሓይሊ ብስሩ መጠንቀቕታ ሂቦም እዮም ትማሊ በምሓርኛ ከም ዝሰርሕናዮ እዚኦም እናጠንከሩ ስለ ዝመፁ ንድሕሪት ዝርኢ ሓይሊ እውን ኣቐሚጠየ ይብል ነቱ ንድሕሪት ዝርኢ ናይ መካናይዝድን ናይ ኣየር ሓይልን ቅንጅት ክሕዞ እዩ ክሕልዎ እዩ ናይ ጅቡቲ ኣዲስ ኣበባ መንገዲ ይብል ናይ ዓፋር ሓይልታት ግን ኣብዚዩ ሰራዊት ዓፋር መጠንቀቕታ ሂቦም እዮም ከምቲ ትፈልጥዎ ሰለስተ መጠንቀቕታ እዮም ሂቦም ንሰራዊት ኢትዮጵያ ብፍላይ ካብ ብሄር ብሄረሰባት ዝመፃኹም ናብ ገዛኹም ተመለሱ ንሕና ምስ ብሄር ብሄረሰባት ባእሲ የብልናን እጉግሞ ዝበሎ እዩ ዝብል ዘሎ ባእሲ የብልናን ምስ ብሄር ብሄረሰባት ውፁ ካብ ዓፋር ናብ ቦታኹም ተመለሱ ስለዚ ብሄር ብሄረሰባት ብፍሉይ እዩ ፀዊዑ ካልኣይ ፃውዒት ጠቕላላን መንግስቲ ኢትዮጵያን ብፍላይ ከዓ ሰራዊት ኢትዮጵያ ብሓፈሻ ሰራዊት ንዝብል ማለት እዩ ምክንያቱ ንሕና ንቃለስ ዘለና ኣብ ውሽጢ ዓፋር ዘሎ ፀረ ዲሞክራሲ ፀረ ልምዓት ፀረ ህዝቢ ዝኾነ ሓይሊ ክነውግድ እዩ ስለዚ ናይ ዓፋር ጉዳይ ንዓፋር ስለ ዝምልከት መንግስቲ ኢትዮጵያ ጣልቃ እቶ ዘይተባሃልካ ጣልቃ ብምእታው ዘይተፀዋዕካ ብምእታው ዓፋር ተፈርስ ኣለካ ብፍላይ ናይ ኦሮሞ ኢሊት እውን ፍልይ ኣቢሉ ዝፀውዕም እዩ ናይ ኦሮሞ ኢሊት ኣብ ልዕሊ ህዝቢ ኦሮሞ ፅባሕ ንጎ ክመፅእ ዝኽእል ክትሓስቡ ይግባእ ስለዚ እቲ ሕዚ ኣብ ዓፋር ተወሲኑ ዘሎ ኣብ ዓፋር ዝኒሄ ሰራዊት ብምሉእ ይውፃልና ህዝብና ክነልዕል ኢና እዩ ክፅውዕ ዝኽእል ብርግፅ ኣወል ኣርባ እዩ እጉግሞ ይኮኑ ግን ህዝቢ እንተይፀውዐ ህዝቢ እንተየማኸረ ኣወል ኣርባ ናይ ኣብዪ ኣሕመድ ልኡኽ እዩ ባዕልኻ ንባዕልካ ፀዊዕካ ኢኻ ትኣቱ ዘለካ እምበር ህዝቢ ዓፋር ኣየድልዮን እዩ ባዕልና ክነልዕሎ ባዕልና ካብ ዘለዎ ዓፀባ ክነውፅኦ እንተኮይንና ውፅልና እያ ሳልሳይ ንሸፋቱ ትግራይ እያ ሸፋቱ ትግራይ ሓደ ቅድሚ ሕዚ ኣውፂናዮ ዝነበርና መፀዋዕታ ነይሩ መፀዋዕታ ተመለሱን ዓድኹም ተመለሱን ኣብ ህዝብኹም እምብለይ እንተይልኩም ግን ካብ ዓፋር ትትኮስ ትግራዋይ ተጥፍእ ጥይት ፍፅሞ ይትህሉን ብግልፂ ቃል ብቃል ቅድሚ ሕዚ ከም ዘቐመጥዎ ኣብ ዓፋር እትወቅል ትግራዋይ ተጥፍእ ዕሾኽ ክትህሉ ኣይትኽእልን እያ ትብል ስለዚ ንዕኦም እውን ውፁ ኣይንወፅእ እንተይልኩም ግን ኣይንልምንን እያ ትብል እዚአን ኣውፅኦሞን ዘለዉ ስለዚ እዚ ጥራሕ እንተይኮነ ብስሩ እውን ናብ ዝተፈላለዩ ከባቢታት ናይ ዓፋር ብፍላይ ናብ ዞባ ክልተ ከኣቱ ምኳኑ ዞባ ሓደን ክልተን ከኣቱ ምኳኑ ብግልፂ ኣቐሚጡ እዩ ተወሰነ ቦታ እውን ሒዞም እዮም ኣትዮም እዮም ስለዚ ነዚኦም ብዓፋር ኣቢሎም ናይ ጅቡትን ኣዲስ ኣበባን መንገዲ ከይቆርፁ ብመካናይዝድን ብኣየርን ክከላኸል እየ ይብል ተሕቲልና ናብቲ ዓንተ ወይ ዝጀመርክዎ እንተኸይድና ኣብ ጃምዶ ማርያም ተኩለሽ ቀዩ ኣፈር ገለመለ ዝበሃሉ እስካዕ ላስታ ዘሎ ብምሉእ እዚዩ ብማዕበል ከኣቱ እየ ይብል ሂማን ዌቭ ከኣቱ እየ ይብል ስለዚ በዚ ደረጃ ናብ ትግራይ ከኣቱ እየ ይብል እሞ ኣብዚ እንታይ ኢኹም ትግንዘቡ ይመስለኩም ብርግፅ እታ ታርጌት ናይ ኣብዪ ኣሕመድ ታርጌት ናይ ኢትዮጵያ መንግስቲ ትግራይ እያ ኣምሓራ እኮ ካብ ጫፍ ናብ ጫፍ ኣምሓራ ውግኣት እኒሁ ናይ ኣምሓራ ከምዚ ገይሩ ብመካናይዝድ ከኣቱ እየ ብኣየር ከኣቱ እየ ክብል ኣይሰማዕኩሞን ብርግፅ ኣይወቅዕን ዘሎ ማለት ኣይኮነን ንኣብነት ጎጃም ኣየራት እየን ሚሳይላት እዮም እቶም ክነሪእኩም ዝቐነና ንምንታይ ግን ትግራይ ብፍሉይ ታርጌት ከምዚዩ ከኣቱ እየ ኢሉ ብፍሉይ ታርጌት ገይርዋ ንምንታይ እዩ ንትግራይ ክኾን ከሎ ካብ መጠን ንላዕሊ ሓይሊ ዘስልፍ እዚዩ ሓደ ታሪክ ትግራይ ታሪክ ትግራይ ታሪክ ቃልሲ ህዝባዊ የናሓርነት ትግራይ ታሪክ ቃልሲ ወያነ ትግራይ ብሓፈሻ ንፀላእቲ ዝንብርከኽ ስለ ዘይኮነ ሓያል እውን ስለ ዝኾነ ሓይሉ ኣብቲ ኮዝ እዩ ኣብቲ ኮዝ ኣብቲ ምክንያት ኦኬ ኣብቲ ምክንያት እዩ ሓይሊ ኣብቲ ናይ ጦርነት ምክንያት እዩ ሓይሊ ስለዚ ናይ ጦርነት ምክንያት ናይ ትግራይ ብፍሉይ ስለ ዝሪኦ
ኣብ ኩናት ሰዓራይ ንክትኮን እቲ ከውስ ስለ ዝኾነ ተዋና ምክንያቶም ጽኑዕ እዩ ምክንያቶም ድልድል እዩ ክቃለሱኒ ምክንያታውያን እዮም ስለዚ ምክንያታዊ ኮይኑ ህዝባዊ ሕቶ ሒዙ ዝቃለስ ተቃላሳይ ከዓ ስለ ዘይሰዓር ናብ ትግራይ ቦት ሕዚ ትርእይዎ ዘለኹም ዓይነት ሂማን ዌቭ ፕላስ ናይ ዓለም ቴክኖሎጂ ፕላስ ዘሎ ሓይሊ ክላፈኖ ዝኽእል ሕዚ ቅድሚ ሕዚ ከምኡ ገይሩ ክላፈንዎ ዝኽእሉ ናይ ቅድሚ ሕዝን ናይ ሕዝን ሓደ ይኮነ ስለዚ እዚ ክብል ከለኹ ሕዚ ስግኣት ክፍጠር ደልየ ይኮነ ብቆቦ ይመፅእ ኣሎ ብዓፋር ይመፅእ ኣሎ እስካዕ ላስታብ ዘሎ ብምሉእ ሒዝዎ ኣሎ ናብ ትግራይ ይመፅእ ኣለኹ እዩ ካልእ ተኣምር የብሉ